كتما أسمرا بزلوات حتى قرصن تاريخاوي هنصاتات أرت ديكون حانت كابتن تتأمدي كتماتات عالمي قبرا كم مقصلتا نايز دما كتما أسمرا أبت بعلت شومونتا ورح شوعات تاكل تشحن 10 بزت قبرا ناي يونسكو ناي مسفار مدب مزقبا تاريخاوي نعلم ورشا أكال بموخان بمولو دمسي أفلوتو توهيبوا كتمزقب بغيعا بزر ماز بزح كفال كتما أسمرا عب إيريا سايتنا يونسكو زت مزقبيو مسجد الخلافة الراشدين ويدما عب مسجدون حدا كابتي عب كتما أسمرا تروكينو زركب ناي أرتديكو هنساتاتيو مسجد الخلافة الراشدين ناي لألي 8 عامتات تاريخ زلوه هنسايو إذا بغزي مجزات تلان زت سرحة قرنك إدي أسرارها هنسا زلوه مسجد أقدما أبشحنت شعت من شدشتن عمت مهرت تسريحة نأب سمين شنخ أسمراء نزنبورو تختلتي مسلمنا التقلقل زنبرت نشتي مسجد بمفراس زت هنسايو أبزي أخن رياض لنا أتحادني إشتو مسجد لك عبشحنت عت 130 شوعاتن تفرسن كلها مسجد سلازنبرت يوم نزيع مسجد زيا سريحو مانبر من البات كالي نعوم زقدسوم موسوليني كستاي دغانن غله هنصا ويزي فاشا دل اوفيتشو دل فاشا دبال ሚኒስትሪ ትምህርት ዘሎ ናብዚ መምጽኦ ነይሮም ኮሉ ሳላታኒ ሶ መስጊድ ግን ዘዓባይ መስጊድ ዚኣ ክትዓቢ ተደልዩ ማለት እዩ እዚ መርካቶ ኮፔርቶ ተሰሪሑ ነይሩ ካው ሓሊፉን ንመርካቶ ኮፔርቶ ድሰርሐ ህቡብ ዝኾነ ታውን ፕላነር ወይ ከዓ ናይ ከተማ ንድፊ ስነ ህንጻውን ክኢላ ጉይዶ ፌራዛ እዩ ጉይዶ ፌራዛ ካብ እንደዓሳ ጀሚሩ በዚ ገይሩ ሓሊፉን ሜዳ ኤሪትራ ኸይዱ ፒያሳ ሚላኖ ድበሃል ሕጂ ጎደና ሓማሴን ዘሎ ትሕምልቲ ድሽየጠሉ ብምሉኡ ካብ ትሕቲ እንዳ ማርያም ገይሩ ድሰርሐ ነዚ ኩሉ ሜዳ ኤሪትራ ድሰርሐ ፍሉጥ አርኪቴክትን ናይ ከተማ ፕላነር እዩ ናይ ከተማ ንድፊ ደውፅ እዩ መሊሱ እንታይ ትናቱ ሓሳብ ነይሩ ልክዕ ከምዚ ንሪኦ ዘለና ናይ መርካቶ ብድሕሪ መስጊድ ክሳብ ትዝዓበየ ጎደና ኣፍዓበት ልክዕ ከምኡ ንድፊ ኣለዎ ተመሳሳሊ ዕዳጋ ላኻ ዘሎ ማለት እዩ ካብ እግሪ መስጊድ ጅራፊ ወሩላ በኣ ኣብዚኣ ጅራፊ ወሩላ ተመሳሰልቲ እየን ስጋዕ ጎደና ኣፍዓበት ዝኸይድ ንድፊ ናይ ፋራዛ ናይ ጉይዶ ፋራዛ ኣሎ ግን ኣይተተግበረን እቲ ግዜ ኣርኪቡ ማለት እዩ እምበር ተመሳሳላይ ብድሕሪ መስጊድ እውን ከም ዘሎ ምሕባር ጽቡቕ እዩ ሕጂ ኣብዚ እዋን እዚ እቲ ዓብ መስጊድ ኣብ 1937 ብጁሴፔ ኣራታ ምስ ቀረበ እቲ ጽቡቕ ነገር ናይዚ መስጊድ እንታይ ነይሩ እቲ ኣንእሽቶ ፈሪሳ ዝሓድሽ ክስራሕ እንከሎ ልክዕ ምስቲ ናይ ጉይዶ ፌራዛ ታውን ፕላኒን ኣወሃሂዱ ንስርሑ ብደገ ክንሪኦ ከለና ሕጂ እቲ ኣዶም ወይ ድባብ እዛ ድባብ ብጥርሙስ ዝተሰርሐት ናይ መርካቶ ረሲሓ ቁሩብ ክስታይ ኮይናላ ንዓኣ ልክዕ ኢንላይን ገይሩ ኣብዚኣ መስጊድ ተጠቒሙላ ኣሎ ኣብ ዓለም ፍሊት ዝገብራ እዚኣ መስጊድ እዚኣ እቲ ዶምናታ ብጥርሙስ ወይ ግላስ ብሎክስ ናይ ጥርሙስ ብሪክስ ንብሎ ግላስ ብሎክስ ብውያ ተሰሪሓ ሕጂ ተወሃሂዱ ድተሰርሐ ድንቂ ዝገብሮ ሓደ እዚ እዩ ሓደ እቲ ታውን ፕላኒን ወይ ከዓ እቲ ንድፊ ናይ ከተማ ተኸቲሉ ካልኣይ እቲ ኣብቲ ዘሎ ኤሌመንት ወይ ባእታ እንዳተጠቐመ እቲ ኣርኮ ይኹን ዋላ እቲ ብፍላይ ከዓ ታዶም ኣብዚ ምግባሩ እቲ ደጋዊ ጽባቐ ናይዚ መስጊድ ድንቂ ዝገብሮ ሓደ እታ ድባብ እታ ዶም ብግላስ ምዃና ምስ ናይ ከተማን ናይቲ መርካቶን ምውሃድ ሃርሞኒ ምፍጣር ጥራይ ደይኮነ እንታይ ደኣኒ ነቲ ውሽጢ ኣቲና ክንሪኦ ኢና ነቲ ውሽጢ ደሎ ክፍሊ ናይቲ መስጊድ ቦታን ብርሃንን ላይት ኤንድ ስፔስ ንብሎ ብድንቂ ዝኾነ ክሳይ ደንፀባረቕ እቲ ብርሃን ደኣቱን እቲ ቦታ ንሪኦ ኣብኡን ሓደ ካብቲ ፉሊ ኤሌመንት ናይቲ ውሽጢ ከዓ ናይ ደገን ናይ ውሽጥን ዝገብሮ ኮይኑ ዝተሰርሐ እዩ ዲዛይን ክልተ ኣገደስቲ ክፋላት ኣሎ እዚ ክልተ ኣገደስቲ ክፋላት
أمونغو خلت عبيت تسرقيا زلو ناي مسجد بوتان إذا من شعشعتها بفلاي إتينا قد دستين إذا لك بجزية إليان أب 40 حدا يتسريحو بإتي ندفي أب 30 شمونتن بفيتي بدوسيبي عرات عم سوتسه أب 40 حدا يتوديو حاجة حدا مرأيا ناي جزية إليان مخانو خصاب حج زي تغيره إذا ناي فاشيست ملكت فاسات سلستين أبزيان لها أبزيان نريئن دلنا اجيك عب تحت العلي زين سلسته فاس ملكت ناي فاشيست موسوليني سرعتين نوعو اكزاجريت مقباريو نوعو دن صبارقاين اجي زبولكم كفال بربعته مقدي زتخببه خوينو بتعمي تتاخلتي ختري اتي منጫጫعታ كله حاده كافتي أدناعي زجورو إذا مسجد بزي زيا كتريان مزخ كتريان عبلو تيدلو أجي إتتاون بلانين دبهالكا بارت أكل نايتي ندفناي كتما زيا نبعلا زيا شعو مس مسجد تتحيزا نت مسجد مور glorious ويكاني أدناعي ويكا خصاي ذهبو مالتي عاب خبري ذهبو مالتي زي بتعمى قداس بوتايو تاريخاوي لك معرة مسجد تاريخاوي بوتايو تنكف دي بلو كعقب دلو بوتاي كابز خيدنا شعو كابزي كملنا سبلندر دخوني درجاتات حسكا نافتا صرقيا سجيركا نتاناي مسجد اسكالا كتريو خلخا سقع كندي توهايدو كمز تسرحي كندي فلتت كمز بولو نجوسيب عراتات صبوق صراح كمز سرحي داري إزي ناي جزية إليان ناي 4 عامة مهرتي حجقن كتريو خلها أبصبو كونديشن بوزوح زيت فناقلة أبصبو قصاي زولو دتو سنة يا متعرراي تقبرنا اللوا فلي دبلا نسيو حج كل جزية ختعر خلها بخيلا خونا اللوا دبهال نمنتايو أفتيا كجوري لهم فتينهم كن دحرينا كتريات خلها متعرراي بخيلا خونا لو اتي ماتيريال وي اتي اوزولو منصف لكع خونا لو اتي اراها خبو لكع كمزي اذا حجو على حنت يبلون سيمنتو يبلون او خلو يتغاطاطيمو ابزن ترينا ግን ሲሚንቶ ገይሮም የማዓጽየሞ እጃ አውታት ይጻገም ዘሎ ሁሉ ጊዜ አብዝ ምክልኻል ከድልየናዩ አብድዕር የሉ ኩነታት በኺኢላን بتقاطعتن كسرح يصبو من تعتعتها أسرارها نايشليو نايشل تزي تقاقي وي ناي بحر قرفيت عينت كرسي زلوا زياد هاف كيرف خوينا كم نايشل استاي كوينا زياد بعلا بتاعتي ناتا قرص حيزا دمصت بتعم صبوت ديزاين تدنق ديزاين صحاب ملكع زلو خوينو اتقندي نايزيا سراح مالت ديزاين كلت جن لازم تحتواي كفال مستل علواي كفال نايت مسجد بخلته وجن بقودني بقدميتن بقودني ناسكالا غيرو نزيا من تععتا زيا بالعلي معرض صرقيا خوينا ابزل على خاني سبكوف دبلولو غيرو مفتارو اتي زبلص نايتي ديزاين كلت إلنا كن وصدو نخيل اقداسيت كفال نايتي مولو استاي مخاناون بتعميت اقداسيت فاونتينيا حجي خمتي أقدمنا زقلصنايو اتي وحدت نايتوم تفعلالي خيلاتات ناي ماركاتو بسرحي فيرازان ناي دوسيبي عراتان أبي نخنريو نخيل أبزين عندتات زلوا عر عندتات زين كمتن ناي
ናይ መርካቶ ዓይነትን እቲ ዶም ቀዲምና ገሊጽና ኢና ተማሳሳላይ ናይ ጥርሙስ ዶሚ ግላስ ብሎክስ እዩ ካለ ኣብዚ ዘና ስካላ ዓረ ምስተን ዓንድታት ዘለዋ ዓረ እተን ማርሞ ናይ ኤሪትራ ውጽኢት ማለት ካብላ ኤሪትራ ዝተረኽበ ዓረ ዝተፋሕረ ዓረ እዩ ኣብዚ ተጠቂሞምሉ ኣለዉ ብጣዕሚ ጽቡቕ ውህደት ዘለዎ ተን ዓንድታት ምስቲ መንደቕ ዓረ ኮይኑ እቲ ኣገዳሲ ክፋል ናይዚ ሃገራዊ ሃብቲ ኣብዚ ተጠቂሞምሉ ኣለዉ ምስቲ ዓንዲ ዘሎ የእማን ኣብዚ ኣሎ ተን ዓንድታት ኣብ ክልቲኡ ኣለዋ እቲ ዶም ኣሎ እቲ ውህደት እዩ ዘርእየካ ማለት እዩ ዋላ ብክልተ መሃንዲሳት ይሰራሕ ከመይ ተሓላለዎ ከም ዝነበሩ ንፈልጦ ኢና ኣብ ኣስመራ ሙሉእ ተሓላልዮም ስለ ዝሰርሑ እቲ ናይ ከተማ ንድፊ ዝሰርሕ ምስቲ ናይ ህንፃ ዝሰርሕ ሓደ ግዜውን ክልቲኡ ክእለት ስለ ዘለዎም ነዚኣ ሕጂ ናብ ዓለማዊ ውርሻ ኣትያ ዘላ ኣስመራ ክትፍጠር ዝኽኣለት ሓደ ባእታ ንሱ እዩ ናይ ብዙሓት ተዋሂድካ ምስራሕ ውሽጢ ክፋል ናይ ዓብ መስጊድ ኢና ዘለና እቲ ቀዲምና ዝተዘራረብናሉ ናይ ጥርሙስ ድባብ ወይ ከዓኒ ግላስ ዶም ከም ንሪኦ ዘለና ብጣዕሚ ብመልክዕ ይኹን ብቦታ ብርሃንን ቦታን ድህብ ቀንዲ ባእታ ናይዛ መስጊድ ሓደ ክፋል እቲ ቀንዲ ኣገዳሲ ክፋል እዚ ክንሪኦ ከለና እቲ ግላስ ዶም ዝሰዶ ናይ ጥርሙስ ድባብ ዝሰዶ ብርሃን ደበና ከሎ ከማን ሕጂ ከመይ ኣብሪህዎ ኣሎ ንሪኦ ኣለና እቲ ኣብ ክቡ ደሎ ብላዕሊ ወገን ናይ ኢስላሚክ ኣርት ኣሎ ብታሕቲ ብዙሕ ግዜ ኣብ ናይ ሃይማኖት ህንፃታት ናይ ክርስትና ኹን ናይ ምስልምና ኹን ዝረአ ሓደ ባእታታት ናይቲ ጎቲክ ዝበሃል ቅዲ ህንፃ ንርኢ ኣለና ልክዕ ኣብ ፖስታ ቤት ከም ዘለዋ እዘን ከበብቲ ሓሊፈን እውን በዚ ጎድኒ እውን ብርሃን ድህባ ናይ ጎቲክ ዓይነት ኤሌመንትስ ኣሎ እቲ ከርቭ ወይ ከዓኒ እቲ ኣብዚ ንሪኦ ዘለና ኣርችስ ሞር ናብቲ ናይ ግዜ ናይ ኦትማን ታይም ዝነበረ ዓይነት ኣርክ እዩ ካብ ሮማን ቁሩብ ኮኒካል ዝኾነ እዩ ብዙሕ ግዜ ኣብ ናይ ኢስላሚክ ኣርት ዝጥቀሙሉ ብፍላይ ከዓ ኣብ ሞስክስ ወይ ከዓ መሳጊድ ዝጥቀሙሉ ዓይነት ከርቭስ ኢና ንርኢ ዘለና ከምቲ ዝገለጽናዮ ቀዲምና እቲ ዝዓብለለ ክፋል ናይቲ መንደቕ እቲ ሞዛይክ ናሕሲ መንደቕ ኩሉ እቲ ዳማ እዩ ግን ኣብ መንጎ ኣትዩ እቲ ኢስላሚክ ኣርት ዝበልናዮ ተዋሃሂዱ ነዚ ዝመስል መልክዕን ድንቂ ስራሕ ዘርኢ ኮይኑ ንረኽቦ ሰሓቢ እዩ ንበጻሕቲ ይኹን ንኩሉ ሰሓቢ ዝኾነ ውሽጣዊ መልክዕ ዝፈጥር እዩ ማለት እዩ እዚኣ ዘለናያ ሕጂ እቲ ዓባይ ኣዳራሽ ማእከል ድባብ ዘለዋ ኮይና ብክልተ ናእሽቱ ድባብ ዘለዎን ክፍልታት እውን ኣለዋና እቲ ናቱ ናይ ውህደት ኣብ ውሽጡ እውን ከም ዝንሪኦ ብፅቡቕ ተዋሂዱ ዝረአ ምዃኑ ትሪእዎ ዘለኹም ዜን ማዕፁ መበቆላዊ ወይ ከዓ ኣብቲ ግዜ ህንፀት ዝተሰርሐ ስጋዕ ሕጂ ዘይተቐየረ ኣብ ፅቡቕ ኩነታት ዝርከብ ናይ ዕንጨይቲ ማዕፆ እዩ ፅቡቕ ከዓ ኣሎ ዲዛይን ማዕፁ ሚኒስትራታት ብላዕሊ ደሎ ስለ ዝኾነ ምዕቃቡ እዚ ዓብዪ